عزو السلام تانا تقبلوا فنوي اري تي في امكتتال تركبوا خبركم تعذبتنا كم يتوعلوا انهم غدام 30 حدا حسه نفركم على فرنسا دالو هاغراون زينات حيزنا لكم قريبنا لنا زينا زقرب لكم خالد محمد برهان مكتتالكم بخبرنا عدمكم بغندار السات زينا فيلم ابنو زبابارو تو تحارسو خزر كابستوت انا 99 ميتاوي تعاميمون أبو أي ترف نوزوا بقول جزء هان تطليقا شجر ستة ماي 7 تريتن أكاليلا أبو نوزوا باتات مولك نقول جنتر يوحما مع سوى نمتا ترح بتسبك عزيز متحسس الغريبو دقف هاجرات معراب أب يوكرين زي حقوان النت برد كسعر بايتا كم فترة تقليصو عمون قوت أنا غنتو وقنات ليبيا تفتيرو بزلو حدش متفنان متن فريات ندالي بالعلي فركي وديلو أب أمريكا تخسيتو بزلو كتور وعي بالعلي 6 مليون حزبي ناي متنكاتها أواج تمحلاليكو زرزر زينا أبنو زبابارونتو لو معمد كرامات تحاريسو كزراء كابز توتنا 99 ميتاويت كان مستعمة قليصوم وكيل إيرينا يوناس تخلب زعبازن زدال واتسابساب فورتونا عندهم كتوربيا أبنو زبابارونتو لو معمد كرامات تحاريسو كزراء كابز توتنا مريت 99 ميتاويت كان مستعمة حلف بيت صحفة حرشات ومصيبهتا قليصوم كاب مفارق ورحسن الجميرو أب كلن من محدارة كبابي طبوق عقن زرقحن زلو زناب يوقعهم زلو بمتقاس أستاذ 10 هكتار كزراء كابزوات أمدب لعل شوعات هكتار مشلا 3500 هكتار بلتوغ لعل 1100 هكتار سمسم 255 هكتار دما عفن انتراتات تزريو أب طبوق درجاهم زركب بتوسخ أرديوم زعمت 10 هكتار من حراس مدبينيرنا بمنصر مدبنا قاني 11,910 هكتار تزوري إلا مالتي بميتاوي كنريو خلنا 19 بسلسته ميتاويتي مالتي ميتاوي كنريو خلنا تمكال 18 بسلسته ميتاوي يشوفونه ما يكبع 9 ميتاوي واتي يعني تراتات كاني 0.9 ميتاويتي مالتي أتو موسى أسعبو حارستوت نقل زد تقلل قدم مدلوات سالا زقوبرون بدقف تراكترات أمنقستي أب أوانو سالا زحارسون أقدمو استزرق كم مشلان بلتقون أب درجة مولاد كبتح كله سمسم أب درجة معنباب كم زركب حبيروم بحافشة أبزقزي زنترينا بس حوزوا درجات زراعتنا ترينا بلتق سوسا ميتاوي أب درجة مولاد أبلو تي 4 ميتاوي أب درجة وسيا يركب مالتي ما شاء الله 35 ميتاوي أب درجة مولاد يركب 35 ميتاوي أب درجة مسيالو كون سمسم أب معبابن أب زر مسقعن يزركب زلو نخونتات زناب بزملك دما زاقيت أب نقطة بارونتو 723.6 مليمتر أب نقطة داسة 807 مليمتر أب نقطة أقوانا دما 655.2 مليمتر زناب تمزجيب خمزلو بمتقاس زرقتي أب قفو كساب زاتو حارستوت عتب مكتتالك قبرو أزغاخيروم إذا حجيتي زناب زنيبو زلو ترينا أب بارونتو 723.6 مليمتر من 25 معالتي أبداسة 807 مليمتر من 19 معالتي أبوانا دما 655 متر بخلتان 23 معالتي زي كله مالتي سلازي فزعمت بعقل بزرعه كل كوابيتات فوق زقنا زناب زر مالتي أبنو زباقولج من فلار كبابي أي ترب تساتفو حزبن أبالات حيلتات مكلاخلن زتهانصت حداس ديغا أخل ماي بمهلالا شجر 6 ماي 7 تريتن أم مكلال علا استواطو تقبرالا زها 217 شح متر كيوب ماي تحزليغا أب شجر 6 ماي تصنحون بركت زبالة قطر تريت زركبالون كبابيس تدوكونت بمخانا عبي أقداسنت كم زلواز تقاسو نبرتي ماين مركب زحلفو زنبورو هالكي قزين قلبتن فتح كم زرخب أرديوم مزوله تور كرامات أب حتصير وان سلازم الأت ريتهم كاب مسجام كم زدحنا
ንሳቶምን ኣብ ቀረባ ርሕቀት ጽሩይ ዝተማይ ክረኽቡ ከም ዝወቕዑ ዝተቐስቶም ወሃብ ትርኢቶ ኣብ ምጥርናፍ ፋሒለን ዝነበራ ዓድታቱን ኣበርክቶ ትገብር ከም ዘላ ኣብሪሆም ኣብ ንኡስ ዞባታት ጎልጅን ሞልቅን ተሪዮ ሕማም ዓሶ ንምግታ ተራ ሕብረተሰብ ክዓዝዝ ሰብ ሞያ ጥዕና ተሓሳሲቦም ንጸብጻብ ወኪል ኤሪና አብርሃም ማጆር ሚካኤል ሓድጉ ከቕርቦ እዩ ኣብ ዞባ ጋሽባርካ ንኡስ ዞባታት ሞልቅን ጎልጅን ተሪዮ ሕማም ዓሶ ንምግታ ዝካየድ ዘሎ ጻዕሪ ትዝድለ ውፅኢት ንኽርከቦ ተራ ሕብረተሰብ ክዓዝዝ ሞያውያን ኣዘኻኺሮም ኣብቲ ንኡስ ዞባታት ዝነጥፉ ሞያውያን ኣብ ዝሃብዎ ሓበሬታ ብሰንኪ ሕማም ዓሶ ዝስዕብ ዝነበረ ሞት እናጎደለ እኳ ይመጽእ እንተሎ ስጋኣት ሕማም ግዳ ዛጊድ መሊኡ ከም ዘይተቐንጠጠ ብምጥቃስ ንቕሓት ሕብረተሰብ ኣብ ገባብ ምትሕላፍን ሜላታት ምክልኻልን በሪኹ እናሃለወ ብሰንኪ ሸለልትነት ኣብ ወቕቲ ክራማት ዝኽሰት ልዑል መልከብቲ ንምግታ ተራኮም ክዓቢ ኣተሓሳሲቦም ኣብ ንኡስ ዞባ ሞልቂ ሓላፊ ኣገልግሎት ጥዕና ነርስ መብራቱ የማንን ሓላፊ ህዝባዊ ጥዕና ነርስ ሮቤል ብርሃንን ሳላ ቀጻሊ ጎስጓስን ኣስተምህሮን ንቕሓት ሕብረተሰብ ብምዕባዩ ተሪዮ ሕማም ዓሶ ብ38 ሚእታዊቱ ካን ተጎደለ ብሰንኪ ሸለልትነት ኣብ ተጠቃምነት ናሙስያን ጉድለት ኣብ መከላኸሊ ሜላታትን ተሪዮ ሕማም ናብ ዜሮ ንምውራድ ዝግበር ዘሎ ጻዕሪ ዕንቅፋት የጋጥሞ ከም ዘሎ ኣብሪሆም ኣብቲ ንኡስ ዞባ ኣብ 61 ዓድታት 34600 ናሙስያ ከም እተዓደለ ስሩዕ ወፈራት ጽሬት ይካየድ ከም ዘሎ እውን ሓቢሮም ኣብ ንኡስ ዞባ ጎልጅ ሓላፊ ከባቢያዊ ጥዕና አቶ ሚካኤል ገብሪ ህይወት በጎኑ እቲ ከባቢ ዓሳው ብምዃኑ ጨንፈር ሚኒስትሪ ጥዕና ዞባ ጋሽባርካ ምስ ምምሕዳርቲ ንኡስ ዞባ ብምውሃድ ልዑል ኣተኩሮ ሂቡ ይሰርሓሉ እኳ እንተኾነ ኩሎም ናይ ምክልኻል ሜላታት ብምልኣት ስለ ዘይትግበሩ ዘለዉ ብፍላይ ኣብ ክራማት ልዑል መጠን መልከፍቲ ከም ዝኽሰት በዚ ምኽንያት ህዝቢ ንዝውሃብ መምርሒታት ብጥብቂ ክኽተልን ስሩዕ ወፈራት ጽሬት ከካይድን ኣተሓሳሲቡ ኣመሓዳር ንኡስ ዞባ ጎልጅ ኣቶ ደሴ ዘረ ሚካኤል ድማ ዝካየድ ዘሎ ጻዕሪ ብዘይ ንቑሕ ተሳትፎ ሕብረተሰብ ክዕዎ ስለ ዘይክእል ህዝቢ ከባቢያዊ ጽሬት ከካይድን ናሙስያ ብግቡእ ክጥቀምን ኣዘኻኺሮም ሃማደ ብሞያ ቅዲ ክዳን ባህርያዊ ምምላኽዕን ማሳጅን ካብ 4 ክሳብ 6 ኣዋርሒ ዘሰልጠነን 61 ኣሊት ስድራን ኣባላት ሓይልታት ምክልኻልን ደቂ ኣንስትዮ ብ30 ነሓስ ኣመሪቖም ሰልጠንቲ ካብ ዞባ ማእከል ኮይነን ን6 ኣዋርሒ ብቅዲ ክዳን ስልጠና 31 ኣሊት ስድራ ክኾና እንከለዋ ብባህርያዊ መመላኽዕን ማሳጅን ን4 ኣዋርሒ ስልጠና ድማ 30 ኣባላት ክፍለ ሰራዊት 84 እየን እቲ ስልጠና ኣካል ናይቲ ብምውሃድ ሃማደ ሃማመተን ሃኮሰን መንእስያት ደቂ ተባዕትዮን ደቂ ኣንስትዮን ሞያ ንምዕጣቕ ዝሰላሰል መደባት ምዃኑ ኣብ ማእከላይ ቤት ጽሕፈት ሃማደ ሓላፊት ክፍሊ ማሕበረ ቁጠባዊ ኣገልግሎት ወይዘሮ ሰናይት መሓር ገሊጻ ሃማደ ኣብ ዝሓለፈ ዓመት 800 ደቂ ኣንስትዮ ክሰልጥን ብዝወጠኖ መደብ መሰረት 120 ቴክኖሎጂ ኮምፒተር 60 ብሰክሬታርያል ሳይንስ 30 ብባህርያዊ ምምልኻዕን ማሳጅን 31 ብቅዲ ክዳን 530 ብምድላው መኣዛዊ ምግቢ ህፃናት بدمر 771 كم زسلطنه بتوسخه حبيرا السلطنه من قطباوي اتاويتاتن موحس كم زحجزن زتقسا سلطنتي تماساسالي سلطناتات قصل تلابين بريزيدنت حماده ويزرو تها تسمع ميكائيل ابز سمعتو قال بحبر مسرحنا ناي حبر ربحه سلازغلغل بوهدت مسرح كدفالو سلطنت دما بولقاوي تبغسو نفسن كمعبلا بمزخخر من تحوار حماده كم زي فلين ارغاغيصام بيت صحفت حرشا اب نوزو عد غيح نلعي ميتي حرستوتن ابالات حالتات مكلخالن اب امر بيت تمرتي جرات حرستوتن ربحتات قابلاوي قفون زتوكور سلطنا بخلص حسابن جبرن هيبوم نتينا سلطنت سلطنا ذهبه من سيت عام زرهم افلطو سلطنت خب مبال بوحد صعري تربحتي تصقاتات كبابيوم نمغباروم زعلمه خم زخونه بمتكاز ننا بمحدار كبابيوم مستملسو اب جبري كوعلون نتفلتت ناب كالوت حرستوت كحلفون تسبيت كم زغبر غريصوم حرصوت دمام برعاوي أتصادف نمفر نهبي تمراتي سلازخونه حرصوت كاب بهلاوي قفو ناب قابلاوي قفو بمتكار زحاش أوتوت نمحفاز كم سرحوك على أتيوم ناقداسنت نايت سلطنا زتقاسو أبالات حالتات مكل خال بوغنم أب رئيستي أفلطهم أبتو مويا معبايو أب زنكسا أصلو خبابيتات نزركبو أرباحة نهبي نمسلطان كم سعرو أزاز برغيد ليتنال كولونيل يوهانس تسفاز غغاليصوم زخبركم تخطاتلتنا السعب زينا وصايي مكتسالكم كتقصلوا دقيمنا بخبرنا عدم هاجرات معراب ناب يوكرين زلوكو زلوا غزيفو تهادر ودغف ابتا هاجر زي حغاوانነት ብረት ክስዕርር ባይታ ከም ዝፈጠረ ተገሊጹም ሚኒስትር ውሽጣዊ ጉዳያት ዩክሬን ብዛዕባቱ ጉዳይ ኣብ ዝሃቦ መግለጺ ብግቡእ ዘይተመዝገበ ልዕሊ 5 ሚልዮን ጠበናጁ ኣብ ኢድ ውልቀ ሰባት ወዲቑ ከም ዘሎ ኣፍሊጦም
እትተሪዮ ጸጥታዊ ስጋት ፈጢሩ ከም ዘሎ ብምጥቃስ ዜጋታት ኣብ ኢዶም ዘሎ ጠበናጁ ኣብ ውሽጢ 3 ኣዋርሕ ንመንግስቲ ከረክቡ ጸዊዑ ዘይሕጋው ጠበናጁ ዓጢቆም ዘለው ዜጋታት ነቲ ጻውዒት ምስ ዘየኽብሩ መንግስቲ ኣድላይ ስጉምቲ ከም ዝወስድ አጠንቂቁሎም ንሩስያ ንምድራት ተባሂሉ ናብ ዩክሬን ዝለኣኽ ክልኣኽ ዝጸንሐ ወተሃደራውን ፊናንሳውን ደገፋት ሃገራት ምዕራብ ኣብታ ሃገር ዓሚቕ ምጥፍፋእ ከም ዘስዓበ ክሕበር ጸኒሑ እዩ ኣብዚ ቅንያት እዚኣ መንጎ ተቐናቐንቲ ወገናት ሊብያ ተፈጢሩ ብዘሎ ሓድሽ ምትፍናን መጠን ፍርያት ነዳዲ ብልዕሊ ፍርቂ ከም ዝጎደለ ጸብጻባት ሓቢሮም ኣብ ዝሓለፈ ወርሒ ሓምለ ዕለታዊ ኣስታት 1.5 ሚልዮን በርሚል ዝነበረ ፍርያት ነዳዲታት ሰሜን ኣፍሪቃዊት ሃገር ኣብዚ ወርሒ እዚ ናብ ኣስታት 700,000 በርሚል ከም ዝወረደ ተገሊጹ ብሰንኪ ተፈጢሩ ዘሎ ምትፍናን ሰደድ ነዳዲ ኣብዚ ወርሒ እዚ ናብ ዝተሓተ ደረጃኡ ከም ዝወረደ ተፈሊጡ ተቐናቐንቲ ጉጅለታት ሊብያ ፍልልያቶም ንምጽባብ ከም ሰርሑ ኣብ ዝሓለፈ ወርሒ ለካቲት ድሕሪ ምግላጾም ጸጥታ ናይታ ሃገር ብቐንዱ ከዓ ጸጥታ ርእሰ ከተማ ትሪፖሊ ብኸፊል ሃዲኡ ምጽንሑ ጸብጻባት ይረድኡ ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ኣብ 2011 ኣብ ሊብያ ድሕሪ ዘካየዶ ምትእትታው እታ ሃገር ኣብ ዓሚቕ ጸጥታውን ወተሃደራውን ቅልውላው ከም ዝተሸመት ይፍለጥ ኣብ ማእከላይን ምብራቃውን ክፋል ሕቡራት መንግስታት ኣሜሪካ ተኸሲቱ ብዘሎ ክቱር ዋዒ ንልዕሊ 60 ሚልዮን ህዝቢ ናይ መጠንቀቕታ ኣዋጅ ተመሓላሊፉ ሰመዛ ኣሜሪካ እቲ ሕማቕ ኩነታት ኣየር ብፍላይ ኣብ ልዕሊ ኣረጋውያንን ቆልዑን ከቢድ ጥዕናዊ ጸገማት ከስዕብ ከም ዝኽእል ብምእማት ህዝቢ ብኣግኡ ክጥንቀቓ ተሓሳሲቦም ኣለዉ ቺካጎን ዊስኪንሰንን በተተሪዮ ሕልፊ ካልእ ከባቢታት ክህስያ ከም ዝኽእላ ዝኣመቱ ክኢላታት ሚቴሮሎጂ ኣብ ገለ ከባቢታተን ክፍላተ ሃገር ኣብያተ ትምህርቲ ንጥፈታትን ከወንዝፋ ከም ዝተገደዳ ኣፍሊጦም ኣብ ኣሜሪካ ክቱር ዋዒ ዘስዓቦ መጠን ሞት ኣብ ዝሓለፈ 25 ዓመታት ብዕጽፊ ከም ዝወሰኸ ጸብጻባት ኣብ ዝሓለፈ ሳልስቲ ምሕባሮም ዝዝከር እዩ ብመሰረቶም ጸብጻባት ብሰንኪ ተርእዮ ኣብ 1999 ኣሳት 1,000 ዝነበረ መጠን ሞት ኣብ 2023 ናብ ልዕሊ 2300 ክብ ከም ዝበለ ተፈሊጡ ካብ 2016 ክሳብ 2023 ኣብ ዝነበረ ዓመታት መጠን ሞት ብኽቱር ዋዒ ዓመታዊ ብኣሳት 17 ሚታዊት ከም ዝወሰኸ ኣብቲ ጸብጻብ ተጠቒሱሎ ናይጄሪያን ኒጀርን ኣብ መዳይ ጸጥታ ዘለዎን ስትራቴጂያዊ ምትሕብባር ንምድንፋዕ ዝኽእል ስምምዓት ከቲመን እዚ ስምምዓት ዝተበጽሐ ላዕለዎት ሰመዚ ምክልኻል ክልቲአን ሃገራት ብ29 ናሓሰ ኣብ ከተማ ኒያሚ ኒጀር ኣብ ዘካየድዎ ርክብ እዩ ዞባዊ ጸጥታ ንምውሓሱን ኣገዳሲ ስምምዕ ምዃኑ ዝሓበሩ ሰመዚ ክልቲአን ሃገራት ተግባራውነቱ ንምቅልጣፍ ከም ዝሰርሑ ኣረዲኦም ኣባል ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ዝኾነት ናይጄርያ ኣብ ልዕሊ ኒጀር ንዘጽንዓቶ ቁጠባዊ እገዳ ኣብ ዝሓለፈ ወርሒ መጋቢት ድሕሪ መልዓላ ሻሕኪሩ ዝነበረ ዝምድንአን ናብ ንቡር ከም ዝተመልሰ ጸብጻባት ይረድኡ እቲ ዞባዊ ውድብ ኣብ ልዕሊ ኒጀር ማልን ቡርኪና ፋሶን ኣጽኒዕዎ ንዝጸንሐ እገዳ ከም ዘለዓለ እውን ዝዝከር እዩ ሰለስቲአን ሃገራት ካብ ኣባልነት ኤኮዋስ ድሕሪ ምስሓበን እቲ ዞባዊ ውድብ ነቲ እገዳ ናይ ምልዓል ስጉምቲ ከም ዝወሰደ እዩ ዝግለጽ ዘሎ ኣብ ዞባ ምዕራብ ኣፍሪካ ተኸሲቱ ዘሎ ጸጥታዊ ቅልውላው ብምትሕብባር ኣባል ሃገራት ጥራይ ክምከት ከም ዝኽእል ዝጠቕሱ ክኢላታት ኣብ መንጎ ናይጄርያን ኒጀርን ዝተበጽሐ ጸጥታዊ ስምምዕ ዞባዊ ኣገዳስነቱ ብቐሊል ከም ዘይጥመት ይገልጹ ኣብ ሰሜናዊ ሶርያ ንዝርከብ ወተሃደራዊ መደበር ኣሜሪካ ዒላማ ዝገበረ መጥቃዕቲ ሮኬት ከም ዝተኻየደ ካብቲ ከባቢ ዝተፈነወ ዜና ረድዩ ሰብኣዊ ክሳራታት ናይቲ መጥቃዕቲ ብዝምልከት ዝተዋህበ ዝርዝራዊ ሓበሬታ እኳ እንተዘየለ ኣብ ልዕሊ ኣሜሪካ ሻቁለት ከም ዝፈጥር ግና ናይ ቀረባ ተዓዘብቲ ይገልጹ ብ15 ናሓሰ ኣብ ልዕሊ እቲ መዓስከር ብዝተፈጸመ መጥቃዕታት ሮኬትን ሰብ ኣልቦ ነፈርትን ብውሕዱ 8 ወተሃደራት ኣሜሪካ ከም ዝቆሰሉን ንዋታዊ ዕንወት ከም ዝወረደን ዝዝከር እዩ ኣብ ሶርያ ጥራይ ዘይኮነ ኣብ ኢራቅ ኣብ ልዕሊ ዝርከብ ማዓስከራት ኣሜሪካ እውን ተደጋጋሚ መጥቃዕታት ከም ዝካየድ ይጥቀስ ኣሜሪካ ኣብ ሶርያን ኢራቅን ልዕሊ 3400 ወተሃደራት ኣዋፊራ ከም ዘላ ዝጠቕሱ ክኢላታት ዕላምኡ ጸጋታት ንምዝማት ምዃኑ ይሕብሩ ሰርቢያ ነፈርቲ ኩናት ንምዕዳግ ዘኽእል ስምምዕ ምስ ፈረንሳ ኸቲማ ብመሰረቲ ብ29 ናሓሰ ኣብ መንጎ መራሕቲ ክልቲአን ሃገራት ዝተበጽሐ ስምምዕ ሰርቢያ ብኣሳት 3 ቢልዮን ዶላር ራፋል ዝተሰምዕ 12 ነፈርቲ ኩናት ፈረንሳ ክትሽምት እያ እተን ነፈርቲ እትርከበሉ ግዜ ዘይጠቐሰት ሰርቢያ ኣብ ምድንፋዕ ወተሃደራዊ ዓቕማ ወታዊ ተራ ከም ዝህልወን ገሊጻ ኣላ ፕሬዚደንታት ኢማኑኤል ማክሮንን ኣሌክሳንደር ሉቺችን ኣብ ከተማ ቤልግሬድ ኣብ ዘካየድዎ ርክብ ሃገራቶም ኣብ ጽላት ጥዕና ትምህርቲ ኒውክሌሳዊ ጸዓት ሕርሻን ካልእን ከም ዝተሓጋገዛውን ሓቢሮም ዝኸበርኩም ተኸታተልትና ንሕጂ ዝተዳለወ ዜና ንምዝዛም ኣርእስታቱ ከዘኻኽረኩም
أبنو زوبا بارونتو تحارسو خزراء كابستوتنا اتي 99 ميتاوي تعاميمو أب أي ترف نوزوبا قوليج ستهان ستريقا شقر ستماي 7 تريتن أقاليلام أبنو زواتات مولكن قوليجن تريح ما معصون مكتاء ترى حبرة سبك عزيز متحساس بغريبون دقف هاقرات معراب أب يوكرين زي حقاوي واننت برد كسعرر بايتا خمز فتارة سبريسون أمونغو تغناغنت وغنات ليبيا تفتيرو بزلو حدش متفنان مثلا فريات ندادي بالعلي فركي وديلوم أب أمريكا تخصيص بزلو كتور وعيم لعلي 6 مليون هزلين أي مطلقة أواج تمحلالي فوم نحجز تدالو زينا بسفتيمو مسترفو مدباتنا قرفوكم بوغنا ومعالتي